መስመረይ ዘበት የለን ውፃ። ዕድልኪ ኮይኑ ወሪድኪ ጽቡቓት ዘይንህበኪ ኩሉ ሳዕ ዕጡቓት ጽባቐኺ እዩ ጠንቂ ናይዚ ኩሉ ተጻይ ዘብዝሕ ኣብ ኩሉ ብኹሉ። ሰላምታና ተቐበሉ ክቡራት ተኸታተልቲ ኤርትርያ ሜድያ ኔትወርክ፣ ከመይ ትቕንዩ? እኩብ ድምጽታት ውህደት ብሄራትና ስምረት ሓድነትና ዝንጸባረቐሉ ቅንያት ኤክስፖ እዩ። እዚ ቅንያት እዚ ባህለኛታትን ከምኡ እውን ነጋዶን ከምኡ እውን በጻሕቲ ናይ ኤክስፖ መደባቶም ከመይ የሰላስልዎ ኣለዉ ንስፍሕ ዝበለ ሌላ ናባኹም ከነብሎ ኢና። መደብና ፈሊሙ ክሳብ ዝዛዝም ክትከታተሉና ብኽብሪ ንዕድም። ሰናይ ምክትታል። ክቡራት ተዓዘብቲ፣ ከምዚ ትከታተልዎ ዘለኹም ሕብረ ብሄራትና ምስሉን ኣነባብርኡን እንታይ ይመስል ንምልላይ ካብ ውሽጥን ካብ ወጻእን ዝመጹ ዕዱማትን በጻሕትን ኣብ ዝተፈላለየ ቁሸታት እዮም ተወዛሕዛሕ ዝብሉ ዘለዉ። ሕጂ ኸኣ ኣብ ኣዳራሽ ናይ ብሄረ ሳሆ ኢና ዘለና። ሽም መን ክብል? መምህር ሳላሓዲን መሓመድ ይበሃል። እዋ። ዝመጸኹሉ ዓዲ ካብ ንኡስ ዞባ ዓዲ ቀይሕ፣ እዋ። ዓዲ ቀይሕ ማለት እዩ ዞባ ደቡብ። እዋ። ብሄረ ሳሆ ወኪልና ኸኣ እዋ። ኣብዚ ፌስቲቫል 2025 ንርከብ እዋ። ማለት እዩ። ሕጂ ከም ኣብ ኤር ቲቪ ንረኣዮ፣ ንከታተሎ ሓደ ሓደ ሳዕስዒታት ከም በዓል ኬኬ ገለ ዝበሃል ጥራይ ኢና ንፈልጥ። እስከ ክንደይ ዓይነት ሳዕስዒት ወይ ክንደይ ዓይነት ትልሂት ኣለኩም? ኣስፍሕ ኣቢልካ ኣላለየና። ብዙሕ ዓይነት ትልሂት ኣሎ። እዋ። ካብኡ ከምቲ ዝበልክዮ ላሌ፣ ላሌ። ኬኬ፣ ጎዳ፣ እዋ። ሆራ፣ ዓየንታ፣ እዋ። ሻዳሕ ዝበሃል ብዙሕ ዓይነት ኣሎ። እዋ። ኣነ እውን ዘይገለጽኩ ክህሉ ይኽእል እዩ። እዋ። ብዙሕ ዓይነት ኣጸዋውታ፣ ባህላዊ ኣጸዋውታ ኣለና ማለት እዩ፣ ብሄረ ሳሆ። ጽቡቕ። ሕጂ ኣብ ከመይ ኣጋጣሚ መዓስ ይጽወት እዚ ክትጠቕሶ ዝጸናሕካ? ላሌ ኣብ ግዜ መርዓ ተኣኪብካ በብርባዕተ እንዳኾንካ ዝጽወት እዩ፣ እንዳነጠርካ። እዋ። ኬኬ ከምኡ ኣብ እስከ ንእሽተይ ንንጠር መርዓ ማለት እዩ። ብሄረ ላሌ። እወ። እስከ ላሌ። ንእሽተይ ኣርእየኒ። ላሌ። ክሕግዘካ እየ። ኖርማል ሓንቲ ብስቲም ባሳዕሳዓ ነጥራ። እዛ ትርእይዋ ዘለኹም ክቡራት ተዓዘብቲ፣ እዛ ሳዕስዒት እዚኣ ላሌ እያ ትበሃል። እስከ ናትካ ያ ላሌ ትበሃል። እዋ። ኬኬ ከዓኒ እዋ። እናበልካ ትጽወት። ሓራይ። እንዳሳዕሳዕና? ንዓ። ንዓ እዚኣ። ብሄረ ሳሆ ዲኻ? ኣይ፣ ክፍትን እየ ሕጂ። ንኺድ። ኦኬ። ሕጂ ንስዕስዓ ሳዕስዒት ከ እንታይ እያ? ሕጂ ንስዕስዓ ኬኬ። ኬኬ እያ ኬኬ ትበሃል። ክንደይ? ከተርእየና ኸ ንሕና ኸ ምሳኻ ክንስዕስዕ። ኧረ። ንኺድ። ክቡራት ተዓዘብቲ፣ ከምዚ ኣቐዲመ ኣብ መግለጺ ዝገለጽኩልኩም፣ ካብ ውሽጥን ወጻእን መጺኦም እዮም ምስልን ኣነባብራን ብሄራትና እንታይ ይመስል ዘስተማቕሩ ዘለዉ። መን እሞ ሽምካ ቅድም? ሮቤል። ሮቤል። ሮቤል፣ ካበይ መጺኻ? ካብ ዱባይ። ካብ ዱባይ። ኣብዚ ናይ ብሄረ ሳሆ እንታይ ርኢኻ? ናይ መርዓውቲ፣ እዋ። ብሓንሳብ ኣይኮኑን እዮም። ኣብ ናይ ሳሆ፣ ኣብ ናይ ትግርኛ ግን ሲ እዋ። ብሓንሳብ እዮም ዝኾኑ። ዝኾኑ? እዋ። እንታይ ኮይኖም ብሓንሳብ ዘይኮኑ ኣብ ናይ ሳሆ? ነጊሮምኻ እቲ ምኽንያት? ኣይነገሩና። ኣይነገሩኻን። እዋ። ብሓንሳብ ኣይኮኑን ጥራይ ኢሎምኻ። እዋ። ካልእ እንታይ ተዓዚብካ? እቲ መርዓዊ ከዓሲ እዋ። ስጋዕ ዝምርዓው እታ ናይ ርእሲ ኣይገብራን እዩ። እዋ። እታ በትሪ ከዓ ኣይሕዛን እዩ። በትሪ ክሕዛ ኣለዎ። እዋ፣ ኖ፣ ኖ፣ ኣይሕዛን እዩ። ኣይሕዛን እዩ። ምስ ተመርዓወ እዩ ዝሕዛ። እዋ። እዋ። ጽቡቕ ገይሩ ብዛዕባ ብሄረ ሳሆ ደስተማቐሮ እዩ ዝመስል። ኣራይ፣ ካልእ ከ እንታይ ተዓዚብካ? ካልእ ከዓ እዋ። ነይርዎም ናይ መሕለቢ፣ እዋ። ናይ ሺልድ ኤንድ ሴፍ ከዓ ነይርዎም ኣብቲ ውሽጢ። ኣብቲ ውሽጢ ርኢኻ። ጽቡቕ። ካልእ ብሄራት ተዛዊርካ ዝረኣኻዮ ኣለካ ዶ? ኖ፣ ኖ፣ ኣብ ናይ ትግርኛ ሳሆ ጥራሕ እያ። ኣብ ናይ ትግርኛ። ኣብ ዓድኻ መጺኻ ከምዚ ጌርካ ብዛዕባ ብሄራትካን ብዛዕባ ኣነባብርኦምን ምርኣይካ እንታይ ይስምዓካ ንዓኻ? ኦ፣ ጽቡቕ። ብዛዕባ ካብ ዝመጻኹ ዓዲ፣ ፍሉይ እዩ፣ ከምዚ ዲፍረንት። ሕጂ ካልእ ብዛዕባ ናተይ ካልቸር ገለ ይመሃር። ደስ ይብለካ ዶ? እዋ። ኣዝየ ደመስግነካ፣ የቐንየለይ። Thank you። እዚ ክትጻወትዎ ዝጸናኹም ጸወታ ኣብ ብሄረ ሳሆ እንታይ እዩ ዝበሃል? ራኩም። ራኩም። እዎ። ከመይ ከመይ ኢኹም ትጻወትዎ? እስኪ ኣጻዋውትኡ ንገርኒ። በብሓደ ምሽ ትጻወቲ? እዋ። በቃ እሱ ጥራይ እምበር፣ እዚ ራኩም ይበሃል። ካልኣይ ነገር ከዓኒ ጠለይ ጠለይ ዝበሃል ኣሎ፣ ጸወታ ብሳሆ። ሳልሰይቲ ከዓኒ፣ ራኩም ዳሬ ዝበሃል ኣሎ። ራኩም ዳሬ ከዓኒ ጎበጣ ማለት እዩ። ኣብ ጉድጓድ ምሻለ ሰለስተ ኣእማን ምግባር። እዋ። እሱ ጥራይ ማለት እዩ ኣነ ዝፈልጥ። ንዓመታ ጽቡቕ ጌርኪ ብዛዕባ ብሄረ ሳሆ ከተላልይና ኢኺ። ብዕምቆት ፈሊጥኪ ክትመጺ ኢኺ። እወ፣ ኢንሻላ ይምነ። የቐንየለይ። ክቡራት ተዓዘብቲ፣ ከምዚ ኣብ ደገ ክትርእይዎ ዝጸናሕኩም ምስ ክልተ ንኣሽቱ ህጻናት ወግዒ ጸወታ ብሄረ ሳሆ ኣብ ንኣሽቱ ከመይ ይመስል ከላልዩና ጸኒሖም፣ ከምኡ እውን ሓፈሻዊ ሌላ ኢና ሒዝና ጸኒሕና። ሕጂ ኸኣ ብዛዕባ ኣመጋግባኦም እንታይ ይመስል ኢና ክንላለ። ብብራሕ ድዩ ዝብላዕ ገዓት ናይ ብሄረ ሳሆ ዋላ ርግኦ ኢና ንገብር? ብራሕ፣ ብራሕ። እዋ። ጠስማን። ሳሆ ዶ ክዛረብ? ትገብሩ። ድላይኪ። ሳሆ ክዛረብ። ሓንገዛኬ ሱብሓ ክንቤነም። እዋ። ሳሆ ይተደብሓ። ሓንገዛ ኖኮቤ ሱብሓ ቤነም ይሰራ። ሓንገዛ ድሃይና። ኣብ ብሄረ ሳሆ ገዓት ብጠስምን ብብራሕን እዩ ዝብላዕ። በርበረ ከይኣትዎ ዶ? በርበረ ኣይኣትዎን። ቀመም ኣለና። እዋ። ዕንጉል ዝበሃል ዕንጉል ኣድሃይና፣ እዋ። ኣብዓከ፣ ኣድረሌል ኣድሃይናንካ በርበረ ኣድመሃይና። ዝውቱር መግቢ ድዩ ገዓት ኣብ ብሄረ ሳሆ? ብምንታይ እዩ ዝግበር እቲ ሓርጭ ከ? ባዲና ሓርጭ ኮ ዒልቦ ከያከ። እንታይ ዓይነት እኽሊ እዩ እቲ ሓርጭ? ዒልቦ፣ ስንራ፣ ባዲናን ይንኮ። ኣዩ፣ ዓዴላው ኮ። ዒልቦ ዝበሃል እንታይ እዩ? ዕፉን ማለት እዩ። ዕፉን ማለት እዩ። እዋ። ኣሃ። ካብ ስርናይ ይኸውን እዩ። ዕፉን ዝኸበርኩም ተዓዘብቲ ዒልቦ እዩ ዝበሃል ብብሄረ ሳሆ። ካልእ ከ እንታይ ትብል? ሰራ ስርናይ ማለት እዩ። እዋ። ዓዴላው ከዓ ስገም ማለት እዩ። ማሸላ፣ ካብዚ ዋላ ማሸላ ይኸውን። ዋላ ማሸላ ገብሮ ከምኡ እዮም። እዋ። ማሸላ ሕጂ ከመይ ጌርኩም ትገብርዎ? ቁሩብ ኣብ ፈርከሽከሽ ስለ ዝብለካ እዩ። ደሓን እዩ። ይሕምስ ኣቢልካ ብዙሕ ኣይንጥቀመሉን ኢና። እዋ። ግን ብፍላይ በዓል ጋሽ በርካ ይጥቀምሉ እዮም። ጽቡቅ ጌርካ ሕምስ ኣቢልካ ኣገዓዕታ ይደሊ እምበር እዋ። ኣይፍርከሽን። ሕጂ ዕፉን እያ ትፍርከሽ ካብ መሸላ ንላዕሊ። ካብ መሸላ ንላዕሊ። እዋ። ግን ምሕማስ ትደሊ ብድሕሪኻ ገዓት። ኣራ ራእሽና ግን ስያ ሕሽና። ሕጂ እንታይ ከምኡ ክብላ ጸኒሐን ኣዴና ማለት እዩ። እዋ። ካብ ዝተፈላለየ ዓይነት እኽል ኣእኻል ማለት እዩ ይኸውን ማለት እዩ። ካብ ዕፉን፣ ካብ ስርናይ፣ ካብ ስገም፣ መሸላ እውን ብውሑድ ይኸውን እዩ። ዝበዝሐ ግን ካብ ስርናይን ስገምን ብፍላይ ማለት እዩ። እዋ። እዚ ኸዓ ለንቂጦም፣ ኣዳቂቖም፣ እዋ። መገዲ ኣለዎ። ብዝያዳ ኣብ ውሽጢ ክትርእዩ ኢኹም፣ መሳርሒ ኣሎ ማለት እዩ። እዚ ባህላዊ መሳርሒ ኣሎ። ብኡ ገይሮም ከዓ የብሉ ማለት ገዓት ከዓ እዚኣ ትመስል ማለት እዩ። ከምዚ ትርእይዎ ዘለኹም ክቡራት ተዓዘብቲ፣ ማሕዘል ኣብ ብሄረ ትግርኛ ጥራሕ ኣይኮነን፣ ኣብ ኩለን ብሄራትና ዝውቱር ኮይኑ እየ ዝረኽቦ ዘለኹ። እዚ እንታይ እዩ? እዚኣ ሲቦሎ እያ ትበሃል። እዋ። እዛ ሲቦሎ እዚኣ ኣዴታትና ክዳውንቲ የቐምጣሉ ነይረን። እንታይ ሽሙ ኩሉ ክትገይሽ ጎላ መርዓት እውን ቅጫኣ ሕምባሻኣ ገይረን እየን ዝሰድኣ ነይረን። ሲቦለ ንክልተ ነገር እያ ተገልግል። ከም ባልጃ ኮይና ተገልግል እያ። ከምኡ እውን መርዓት ክትገይሽ ከላ ሕምባሻ ይኹን ካልእ ትሕዝቶኣ ክትገብረላ ትኽእል እያ። ቀዲድካ ኸዓ ማሕዘል እውን ክትጥቀመላ ትኽእል እያ። ሕራይ ጽቡቕ። እዚ ኸ እንታይ እዩ? እዚኣ ዕርተይና ትበሃል። ዕርተይና። ዕርተይና። እንታይ ትጥቀሙላ? ዝኾነ ኣደ ደለዋ ሽልማት ይኹን ንብረት፣ ንኣሽቱ ንብረት ከተቐምጦ ትደሊ፣ እዋ። ውሑስ ንብረት ትደልዮ ኣብዚኣ ተቐምጣ፣ መኽደን ኣላታ ኣብ ላዕሊ። ናይ ኣደ፣ ናይ ኣደ። ናይ ኣደ ንብረት እያ። ናይ ኣደ ንብረት። እዚኣ ኸ እንታይ እያ? እዚኣ እንዳ ቁሕሊ እያ። መስረባ እያ ትበሃል ብሳሆ። እዋ። መስረብ ትበሃል፣ ቁሕሊ ኣለዋ። ናይ ቁሕሊ እያ። ቁሕሊ ተቐምጠላ። እዚ ኸ እንታይ እዩ? እዚኣ መረፃን ዓረ ንብላ ንሕና፣ መቐመጢ መስትያት እያ። ኣሃ። መቐመጢ መስትያት እያ፣ መስትያት። ኣብዚኣ መስትያትካ ኣውፅእ ኣቢልካ በዚኣ ትበሃል። እዋ። ሕጂ ዋላ ኣዴታት ትጥቀማሉ እየን፣ ዋላ መርዓት ትጥቀመሉ እያ? ኩሉ። ናይ መርዓት ንበይና ኣለዋ። እዚ ኸ እንታይ እዩ? እዚ እንዳ ሽኮርና፣ ሽኮር ኣቕምጠሉ፣ ካብዚ ዓዲና እንዳ ሽኮርና እዩ ዘቕምጥ እዚ። ኩሉ ብቆርበት ዝተሰርሐ እዩ። ቆርበት ብቆርበት እዩ። እዋ። እዚአን ፎርማ ኮና ዕንቁን ዝዓገሉን ተገይርወን ኣሎ። እዚኣ ኸዓ እንዳ ቡን እያ። ሳብ ቆርበት ብቆርበት እያ። እንዳ ኣቑሑት ቡን እያ? እንዳ ኣቑሑት ቡን እያ። ኖ፣ ኖ፣ ኩሉ ኣብ ቡን ባዕሉ። ቡን ጥራይ፣ ኣሃ። ቡን ጥራይ ኣቕመጠላ እዚኣ። እዚኣ ቡን፣ እዚኣ ሽኮር። ስርሓት ቆርበት ንብዙሕ ነገር እዩ ዘገልግል ኣብ ብሄረ ትግረ። ዝኸበርኩም ተዓዘብቲ ከም እትሪእዎ ዘለኹም፣ እዚኣ ናይ ምንታይ ኢልክኒ? ናይ ሽኮር። እዚኣ ናይ ሽኮር እያ፣ እዚኣ ኸዓ ናይ ቡን መቐመጢ እያ። ኣብዚ እውን ኣሎ መስለኒ። እዚ ናይ ሰብኡት እዩ፣ ድሓር ገልጸልኪ እዩ። በዚ ኣሎ እንዳ ጸባ። እዚኣ መደቀሲ ቆልዓና እያ። ቆልዓና ኣብዚኣ ጸባ እንዳሓቆና፣ ኣብዚኣ ኸዓ ገዓትና እንዳሰራሕና። እዚኣ ኸዓ መሕቆኒ ኢኹም ትጥቀሙላ? እወ። ጽቡቕ። ናይ መሕቆኒ እያ። እዚኣ ኣይነገርክንን። እዚኣ ኢንቲለ ትበሃል። ብሄረ ሳሆ እንቲለ ትበሃል። እዋ። ብትግርኛ ከሽዐ ትበሃል። እዋ። ዝኾነ ሕጂ ናህለት ማዕረ ጠስሚ ቀሚጠላ ኣለኹ ኣነ። ኣሃ። ጠስሚ፣ መዓር፣ ዝኾነ፣ እዋ። ንብረትካ ተቐምጠሉ። ኣብ ግዜ ጸላኢ ኸኣ፣ እዋ። ጸላኢ መጺኦም ሕጂ ፍቲ ኣላ ትሕብር፣ ናይ እዋ። ጸላኢ ተመጺኡካ ትሕብር። እዋ። እሱ ሓበሬታ ምስ ሃቡኻ፣ ንስኻ እዚ ንብረትካ ዋርድ ኣቢልካ፣ እዛ ጠረፍ ኣቢልካ ሒዝካየን ሄድና። ብዙሕ ነገር ክትጥርንፍ ብዙሕ ትኽእል እያ። ነገር ትጥርንፍ እያ። እዚ ብስፈ ተሰሪሑ፣ እዚኣ ኩሩ ትበሃል። እዚኣ ሕጂ ብሓንቲ ኣቐሚጥና፣ እዋ። በዚኣ፣ እዚኣ ሓንቲ ላም እያ ከማን ተብላ። ሕጂ ሓደ ሰለስተ ላም ክሓልቡ እንተኾይኖም፣ እዋ። እዚኣ ኣቐሚጦም፣ በዚኣ እንዳሓለቡ፣ ኣብዚኣ የቐምጥዋ። ሕጂ ሳልሰይቲ እንዳያታ ወሲዶምና እምበር፣ እዋ። እሳ መሕለቢት፣ እዚኣ መስተይት ጋሻና፣ እዋ። እዚኣ ኸዓ ፋሬና ትበሃል፣ እዋ። መስተይ ናይ ቆልዑ፣ ናይ ጸባ። ከምዚ እዚኣ ናይ ኩባያ እዮም ዓበይቲ፣ ዝጥቀሙላ ማለት እዩ። ኩባያ ዝሰትዩና ጸባ። እዋ። እዚኣ ናይ ዓበይቲ መስተይ፣ እዚኣ ናይ ንኣሽቱ መስተይት እያ። እዋ። ብዘለካ ታሽሙ ምግባር እዩ። ጸጋ ምግባር እዩ። እዋ፣ ብዘለካ ጸጋ እዚኣ ኸዓኒ ምግባር እዩ። ማንካ እያ። ኣሃ። ጋባት ቤዛ ትበሃል ብሳሆ። ማንካ ናይ ዕንጨይቲ እያ። ናይ ስጋ መውፅኢት ናይ ቁልዋ ጽቡቅ። መቐረቢት እያ። ኡይ። እዋ። ናይ ቁልዋ ክትድልድል መቐረቢት እያ እዚኣ። ትፈትወካ? እ? ክትጽቡቅ ክትድልድል? ማራ። ክንደይ ዓመታት፣ 100 ዓመታት ብውሕድ ገይሩ ኣሎ እዚ። እዚ? ኸውን ይብል ኣነ። ክቡራት ተዓዘብቲ፣ እዛ እትርእይዋ ዘለኹም ማንካ ኣብ ቅልዋ ናይ ስጋ ተውፅኣላ እያ። ከባቢ 100 ዓመት ከኣ ገይራ ኣላ። ገይራ ትኸውን። እዚኣ ኸ? እውን ናይ መዓር። እዋ። እዚኣ ናይ መዓር እያ። እዋ። እዋ። ሕጂ እዚ መዓር ኣብቲኣ ምሽ ታሽሙ ጌርና የለና? እዋ። ብኡ ጌርና፣ በዚኣ ጌርና ከኣ ኣብቲ መቐመጢኡ ነቐምጦ። ጽቡቕ። ታራ። እዚኣ ኸኣ፣ እዚኣ መጺና፣ እዚኣ እውን ከምቲኣተን ናይዚአን ኣሕዋት እያ። እዋ። ኩሩ እያ። ሕጂ እዚኣ፣ እዋ። መውዓይት። ንሕና እምኒ ሓደ ሰለስተ ኣርባዕተ እምኒ ኣምጺእኻ ተውዕዮ። ኣብቲኣ ተርስኖ። ኣብ ምንታይ ጌርካ ትስኽታ? ኣብቲ ጻሕሊ? ኖ፣ ኖ። ኣብታ ሓዊ፣ ኣብታ መጋርያ እዋ። ነተን እምኒ ኣብኡ ተእትወን። ሓራይ። እቲ እምኒ ንፍንፍፍ ኣቢልካ ሕጂ ኣብዚኣ ተእትወን። ኣብተን ጸባ። እዚኣ ጸባ መሊኣ ኣላ። እዚኣ ጸባ መሊኣ እዚኣ ኣላ፣ ጸባ እምኒ መሊኣ ኣላ። ሩስን ከኣ እምኒ ብላዕሊ ተእትወሉ። ኣብ ሩስ እንተውዕለሉ። ሕጂ ብኡ ይበስል። ተረዲኤ። እቲ ጸባ ኣብኡ ይፈልሕ። ሕጂ ምሽ ኣብ ድስቲ ንሕና ነፍልሖ ኣለና። እዋ። ከምቲ እቲ ድስቲ ነፍልሖ ከዓኒ ኣብዚኣ መፍልሒት እያ። ሕጂ እዚኣ ኣብ ሓዊ ስለ ጽቡቕ ደሞ ዘይተሰኽተት ሩስን እምኒ ምስ ኣተወ ሸረኽረኽ ይብል? ይሸረኽረኽ ይብል። ከም ስርዓት በቃ። ይመክን እዩ። ይመክን። እዚኣ ሓመድ ዑመር ሓራ ትበሃል። እዋ። ኣብ ከውሒ፣ ኣብ ጻዕዳ እምኒ ትጸንሐና፣ ኣብ ጥቓ ሩባ። እዋ። እዚኣ ኸኣ ናይ መድሃኒት ዓንፍሩር ገለ ክወጸካ ከሎ፣ ንዑ መምሐወልና ንጠቀሞ ማለት እዩ። ሕጂ፣ ሽታ ይርእየሉ ኣለኹ። እዋ። እንታይ ዓይነት ገረብ እዩ ካብዚ ዝመጽእ? እዚ ገረብ ኣይኮነን። እንታይ ዳ እዩ? ኣብኡ፣ ኣብ ከውሒ ዝጸንሐካ። ኣሃ። ኣብ ከውሒ ጻዕዳ፣ እዋ። ከውሒ ብጫ ዓይነት። ባዕሉ ምስ ኣእማን ተለጢፉ እዩ ዝጸንሕ? እዋ፣ እዋ፣ ዝጸንሕ፣ እዋ። ኣሃ። ካብኣ ኣምጺእና እዋ። ንፈውሲ ንጥቀመሉ ማለት እዩ። እሞ ውጽኢት ኣለዎ ዶ? ኣለዎ፣ እዋ። እዚ ዕንፍሩር ገለ መለ ክወጸካ ከሎ እዋ። ኣብኡ ፈውሲ ይኾነካ ማለት እዩ። ባህላዊት ሳይንስ እያ እዛ ትርእይዋ እዋ። ዘለኹም ክቡራት ተዓዘብቲ። ሕራይ፣ እዚ ብዚ ዘሎ ኸ እንታይ እዩ? እዚ ኸኣ፣ ሱንፋ። ሱንፋ እዚ ናይ ባህላዊ እወ፣ እወ። እወ፣ ሱንፋ እዩ። ሽንፋ ንምንታይ ምንታይ ትጥቀምሉ? ሕጂ ካብ ውሽጥኻ እንተ ሽሙ ክትወጽካ ከሎ ንሳ ከማን ኣጥሕን ኣቢልና ኸኣ ኣብኡ ክንገብሮ ንኽእል ኢና ሱንፋ። እቲ ክተንጥዖ ማለት እዩ። ኣሃ። ከም መድሃኒት ይኹን። እወ፣ ሕጂ ናይ ደም ገለመለ እንተኾይኑ ኸኣ እወ። ኣብኡ ናይ እንተ ሽሙ ኸኣ ብቲ ናቱ ማይ ገርና ነብሎ እቲ ደም ዘለዎ ቦታ። እወ። ሕጂ ናይ እንታይ ሽሙ ጅኑን ገለ ዝብሎ ኣሎ፣ ከምኡታት እወ። ጥቀመና ማለት እዩ። ሽንፋ ኣብ ብሄረ ትግርኛ ሓራስ ካብ እታ ዝሓረሰትላ ክሳብ 7 መዓልቲ ኣዴታት ቋጺረን ኣብ ኢዳ እየን ዘጽንሓላ። ኣብ ብሄረ ሳሆ ከኣ ከምዚ ክገልጸልና ዝጸንሐ ከም መድሃኒት፣ መንትዒ ናይ ቁስሊ እዮም ዝጥቀምሉ። ናይ ኣደባባይ ከማ ይገብሩ እዮም። ከማ ትገብሩ እዮም። እወ፣ ኩሉ። ክቡራት ተዓዘብቲ፣ ከምዚ ትርእይዎ ዘለኹም ኣብ ያታዊ ሕክምና ዝጥቀምሉ ዝነበሩ እዩ ዝገልጹልና ዘለዉ። እዚ እውን ኣብ ኣሱዳ እየ ዝርኢ ዘለኹ። ኣብ ኣሱዳ፣ እወ። ኣብ ኣሱዳ ኸ ንምንታይ ይጥቀምሉ? ኣብ ኣሱዳ ኸ ኩሉ ናይ ብዙሓት፣ ፈውሲ እያ ትኾነና። ክሳብ 40 ሕማማት ዝኸውን ፈውሲ ትኾነና እያ። ከምዚ ክትርእይዎ ዝጸናሕኩም ክቡራት ተዓዘብቲ፣ ባህላዊ ፈውስታት ናይ ብሄረ ሳሆን ባህላዊ መሳርሒቶምን ኢና ክንላለ ጸኒሕና። ውሽጢ ኸ እንታይ ዓይነት ትሕዝቶ እዩ ሒዙ ዘሎ ክንላለዮ ኢና። ኣብ ውሽጢ እንታይ እዩ ክጸንሓና? መርሓባ። ኣብ ውሽጢ ሕጂ ዓዶ ዓረ እያ ትበሃል። ካብዚ ንውሽጢ እንተ ኣቲና ዓዶ ዓረ ትበሃል። እዋ። ዓዶ ዓረ ማለት ከኣ ጻዕዳ ገዛ እዩ። እታ ጻዕዳ ገዛ ብትግርኛ ሕጂ ጻዕዳ ገዛ ማለት እዩ። ዓዶ ዓረ ኣብ ውሽጢ ምስ ኣተና መርዓዊ ኣሎ፣ መርዓት ኣሎ፣ ናይ መጥሓኒ ቦታ ኣሎ። ኩሉ ናይ ንብረት ናይ መርዓዊ ይኹን ናይ መርዓት ይኹን ኩሉ ኣብ ውሽጢ ተዳልዩ ክጸንሐኩም እዩ። ኩሎም ኸኣ ክገልጸልኩም እዩ። ኣብኡ ኸ ዝገልፁ ስለ ዘለና ኣብኡ ክገልፁ እዮም። ንኺድ ሌላ ምስ መርዓውቲ ብሄረ ሳሆ። መርዓክሲ ንሃቦ፣ መዓላለ መርዓክሲ ንሃቦ፣ ዕልልሻ ሰይቶ፣ ዕልልሻ፣ ዕልልሻ ሰይቶ፣ ዕልልሻ፣ ዕልልሻ፣ ዕልልሻ። ስለምንታይ እዮም መርዓውቲ ብሓደ ዘይኮኑ? እወ፣ ጽቡቕ ኣለኺ። ስለምንታይ መስለኪ? ሓደ፣ ነቲ ዓዳት እንዲኻ ትገልጾ። ኩሉ ግዜ እቲ መርዓዊ በይኑ ክኸውን ኣይክእልን እዩ። እቶም የዕሩኽቱ ከኣኒ ካብኡ ክፍለይዎ እውን ኣይክእሉን እዮም ማለት እዩ። መርዓውቲ ተዘይተፈልዮም ከኣኒ እታ መርዓት ከኣኒ ዝኾነ ሰብ ክሪኣ እውን ፍቑድ ኣይኮነን፣ በቲ ናህና ባህሊ ማለት እዩ። ኣብ ግዜ ሕጽኖት ማለት ድዩ ኣይትረአን እያ? ኣብ ግዜ ሕጽኖት ኣይትረአን እያ። ኣብ ግዜ ሕጽኖት ኣይትረአን እያ። መርዓዊ ምስ ምሕዞ ወይ ከኣኒ ምስ የዕሩኽቱ በይኑ ብዚኣ እዩ ዝኸውን። እታ መርዓት ከኣኒ ኣላይት ኣላታ፣ ሓጻኒት ኣላታ፣ በታ ሓጻኒታ እንዳተኣለየት ከኣኒ ኣብታ ናታ ቦታ ትኸውን ማለት እዩ። ኣብቲ መጋረጃ ንሪኦ ዘለና፣ እዚ ንሪኦ ዘለና ጉሌና ተባሂሉ እዩ ዝጽዋዕ። ኣብቲ ጉሌና እያ ትኸውን። መሓዙታ መጺአን ከየዘናግዓ ዶ? መሓዙታ ብዙሕ ዝመጻ ሰብ የብላን። መሓዛኣ እታ ምስኣ ዘላ ጥራይ እያ። እታ ተኣልያ ጥራይ እያ? እታ ተኣልያ ጥራይ እያ። ካልእ ክመጻ ዝኽእል የለን። እሞ ወግዒ መርዓውን መርዓውትን ኣብ ግዜ ለይቲ ጥራይ ድኾን ቀትሪ ኣይትቕልቀሎን እያ ማለት እዩ? እወ፣ ኣይትቕልቀሎን እያ። ጽቡቕ። ዝኸበርኩም ተዓዘብቲ፣ ከምዚ ክትርእይዋ ዝጸናሕኩም እያ ንዓኹም እውን ተመሊሳትልኩም ክትከውን ተስፋ ገብር። ሕጂ ናብዞም መርዓውቲ ከብለ። መጀመርያ ሽም መን ክንብል? ሽመይ ማሕሙድ ያሲን ይበሃል። ሕራይ። ዓርኪ ርእሲ እየ ማለት እዩ። ዓርኪ ርእሲ ናይ መርዓዊ ኢኻ እወ ዘለኻ? ማለት እዩ። ጽቡቕ። ሓጻኒት ኣላትና፣ መርዓት ኣላትና፣ መርዓዊ ብዓብዪ ኣለና። እዋ። ዓርኪ ካልኣይ ዓርኪ እውን ኣለና፣ ሳልሳይ ዓርክና ማለት እዩ። ወግዒ ሕጽኖት ኣብ ብሄረ ሳሆ ከመይ እዩ? ወግዒ ከመይ ማለት እዩ? እቲ ወግዒ ሲ ከመይ? ንኣብነት ሕጂ ኣብዚ መላለዪ ክገብረልና ጸኒሑ መርዓዊ በይኑ እዩ ዝኸውን፣ ንስኹም ኢኹም ተዕጅብዎ። ኣብ መርዓውቲ እንታይ እዩ? እዋ። ሓደ ሕጊ ኣሎ ማለት እዩ፣ ካልኣይ ደርፍታት ኣሎ ማለት እዩ። እዋ። ሕጽር ሕጽር ዝበለ ኣሎ ማለት እዩ። እዋ። ከምዚ ብኸበሮ ጌርካ ትጻወት ኢኻ። ምክሳስን ሕጊ እውን ኣለዎ እዩ። መጀመርያ መርዓዊ ትርኢ፣ ሰላም ትብል፣ ድሕሪ ካብኡ ጀሚርካ ድማ እዋ። ኣብ መርዓትና እውን ክትኣቱ መቃልዒ ዝበሃል ነገር ኣሎ። መቃልዒ እሱ እንታይ ማለት እዩ? እዋ። ቀደም ብኣጣል ወይ ከዓ ጠስሚ፣ መዓር፣ ዕብይ ዕብይ ዝበለ ነገር የምፁ ነይሮም። እዋ። ይቃልዑ ማለት እዩ። ሕጂ ግን ብዝርካብካ ማለት እዩ። እዋ። ንዓ ክትሪኣ እንተኾይንካ ዝኾነ ስልማት ዓይነት ድዩ ዝኾነ ሒዝካ ኢኻ ክትሪኣ ትኽእል። ንመርዓዊና ሰላም ክትብሎ መቃልዒ የድልዮ። ክትሪኦ ግን ትርእይዎ ኣለኹም ማለት እዩ። ኣሃ። መርዓትና ግን ክልቲኡ ትደሊ ማለት እዩ። መቃልዒ ትደሊ እያ፣ ምርኣይ እውን? ምርኣይ እውን፣ መቃልዒ ናይ ምርኣይ እውን ትደሊ ኩሉ ማለት እዩ። ዋጋ ከፊልካ ኢኻ ኣብ ብሄረ ሳሆ መርዓት ትሪኣ ዝኸበርኩም ተዓዘብቲ። ኣብ መግቢ ኸ ብሓንሳብ ዶ ይምገቡ ኾኑ መርዓውን መርዓትን? ኖ፣ ኖ፣ ምስ ኣዕሩኽቱ። ምስ ኣዕሩኽቱ። በበይኖም። መርዒት ከ? መርዒት ከኣ ምስ ሓጻኒት ማለት እዩ። ሓጻኒት ኣላ እንድያ፣ ትሕጽኖም እያ። ንሳ እያ ተዋህድ መግቢ ላዕልን ታሕትን ኩሉ ትገብሮ ማለት እዩ። ክሳብ ሰሙን ንሳ በይና እያ ትበልዕ ምስ ሓጻኒት። መርዓዊ ኸኣ ምስ ኣዕሩኽቱ ማለት እዩ። ክንደይ እዋን ይኸውን ሕጽኖት ናይ ብሄረ ሳሆ? ሕጽኖት ደኣ ሓደ ወርሒ፣ ሓደ ወርሒ ይኸውን እዩ። ኣብ መንጎ ግን ፓርትታት ኣሎ። እዋ። ንኣብነት ዓሪጋሖ ዝበሃል ኣሎ፣ እዋ። ምምልሶ ዝበሃል ኣብ ውሽጢ እንከሎ ዕረፍቲ ኣሎ ማለት እዩ። ደሓር ሸውዓተ ኣሎ፣ ድሕሪኡ ወርሒ፣ ተወሓደ ወርሒ ትሕጸን እያ ማለት እዩ። ይሕጸኑ ማለት እዩ። ኣብ መርዓዊ ፍልይቲ ምልክት ይርኢ ኣለኹ። መጀመርያ መርዓዊ ሽምካ ኣላልየና። ኣነ ዓብደላ መሓመድ። ዓብደላ መሓመድ። እዋ። እዛ ጌርካያ ዘለኻ በትሪ ቅድሚ መርዓኻ ትሕዛ ዶ ትኸውን ዋላ? ኖ፣ ኖ፣ ኣይሕዛን እየ። ኣይትሓዝን እያ። እዋ። ሕጂ እቲ ምልክት ኣብኡ ዘሎ እንታይ እዩ? ስለምንታይ ቅድሚ መርዓኻ ዘይትሕዛ? ኣላልየና። እዋ፣ እዚኣ ምልክት ናይ መርዓዊ እንድያ። ድምፂ ዓው ኢልኩም። እዋ፣ እዚኣ ምልክት ናይ መርዓዊ እያ ይብለኪ። እዋ። እዚ ትሪኦ ዘለኺ እዋ። ምልክት ናይ መርዓዊ ማለት እዩ። እዋ። ቅድሚ ሕጂ ዝኾነ መንእሰይ ዝኾነ በትሪ ሒዙኒ፣ እዛ ናይ ርእሲ እውን ኣይሕዝን እዩ ማለት እዩ። እዋ። ዋላ እዛ ጌርካያ ዘለኻ እዋ። እማ። እዋ። መርዓዊ እንተኾንካ ጥራይ ኢኻ እዚኣ ትገብር። ቅድሚ መርዓዊ ዝኾነ ነገር ኣይትገብርን ኢኻ። ሕጂ ንመርዓዊ መለለይኡ እዛ ሒዝካያ ዘለኻ በትርን እዛ ኣብ ርእስኻ ዘላ እዋ። ዕማን እያ ማለት እዩ። እዋ። ንኽንደይ እዋን እያ ምሳኻ ትጸንሕ? ድሕሪ ሕጽኖት ግን ትእለ እያ። እዋ፣ ክሳብ 7 መዓልቲ እዋ። ገለ ኣሎ፣ ሲምብል ዝበሃል ኣሎ፣ እዋ። ክሳብ ሽዑ ኢና ንገብራ ማለት እዩ። ኦኬ፣ ጽቡቕ። ብዘይ መቃልዒ ኣይትርእያን ኢኺ ትብለኒ ስለ ዘላ፣ ንመርዓት ክርኢ መቃልዒ ክኸፍል እየ ጥራሕ ነታ መርዓት ኣርእየኒ። ሕጂ መቃልዒ ከፊልና ስለ ዘለና መርዓት ክንሪኣ ኢና። ንስኻትኩም ከዓ ሓቢርኩም ምሳና ተኸታተሉ። ክንደይ ከትሽኩር እያ ወዲ፣ እዚኣስ ሓቅኹም ኢኹም ክትሓብእዋ። ሰላም፣ ሽም መን ክንብል? ሰዓዳ ሳልሕ። ሰዓዳ ሳልሕ። ከመይ ተስተማቕርዮ ኣለኺ መርዓት ብሄረ ሳሆ? ማሻኣላህ፣ ገለ ዓይነት ጽቡቕ፣ ጽቡቕ ኣስተማቕሮ ኣለኹ። ከመይ እዩ? ተመርዒኺ ዶ ትኾኒ? ኣይተመርዓኹን። ኣይተመርዓኽን። እሞ ሕጽር ዝበለ ምስ መርዓት ብሄረ ሳሆ እንታይ ኣልባሳት ትጥቀም? እንታይ ዓይነት ጌጻጌጽ ትጥቀም? እስከ ንገርና። ኣልባሳት ዴና እዚአን እየን። እዋ። እዚአን እየን ኣልባሳት ናይ መርዓት። ዝኸበርኩም ተዓዘብቲ፣ ከም ትርእይዎ ዘለኹም እዚ ስልማት እዩ። እዚ ትርእይዎ ዘለኹም ክቡራት ተዓዘብቲ ኣብ እግሪ ዝግበር እዩ። እዚ ኸ? እዚ እውን ኣብ ኢድ እዩ ዝግበር። ኣብ ኢድ እዩ ዝግበር። ሕራይ። እዚአን ከ? እዚአን ናይ እዝኒ እየን። ናይ እዝኒ እየን። ጽቡቕ። እዚ ዕንቁ ኣብ ምንታይ፣ ኣብ ምንታይ ዝግበር እዩ? እቲኣ ሓንቲ ንሕና ኣብ ክሳድ እያ ትኸውን። እዚኣ? ኩለን ኣብ ክሳድ እየን። እዋ። እዋ። እዚኣ ኣብ ክሳድ እያ። ኣብ ክሳድ እዚኣ እያ። ኣብ ክሳድ ኮይና ንውሕ ኢላ እያ። እዋ። ንሳ ኸዓ ክሳብ ታሕቲ እያ ትበጽሕ። እዋ። እዋ፣ ጽቡቕ። እዚ ብመልክዕ ገዝሚ ድመጻ ድዩ ዋላስ? እዎ፣ ገዝሚ ድመጽእ ዶ ብገዝሚ ከም ወርቂ ማለት እዩ። ኣሃ። ሽልማት ናታ እዩ። ወርቂ ሽልማት። እንዳ ወዲ ሒዞሞ ደብሉ እዮም። እንዳ ወዲ ድዮም ደምጽዎ እንዳ ጓል? እንዳ ወዲ። እንዳ ጓል፣ እንዳ ወዲ እዮም ዘዳልዎ። ገዝሚ ናይ መርዓት ብሄረ ሳሆ ከምዚ ትርእይዎ ዘለኹም እዚ ጌጻጌጽ ዘማልአ እዩ። ዝኸበርኩም ተዓዘብቲ፣ እንዳ ወዲ እዮም ከዓ ሒዞሞ ዝመጹ። ኣብ ኣልባሳት ከ መርዓት ትኽደኖ ፍልይ ዝበለ ልብሲ ኣሎ ዶ? መለለይ ኣለዋ ዶ ንመርዓት? መለለይ ክዳን መርዓት እንዲ ትብሎ? እዎ፣ ኣሎ። ከም በዓል ዓብደላኻኒ፣ ከምዚ ሕጂ ገይረዮ ዘለኹ ናይ እዋ። መርዓት እዩ ዝፍለጥ። ዓብደላኻኒ ኣብ ብሄረ ሳሆ ናይ መርዓት እዩ ዝፍለጥ። ዝኸበርኩም ተዓዘብቲ፣ ሙሉእ ኢኽን ትኽደኖ? እዎ፣ ሙሉእ። ጽቡቕ። ቁኖኽን ከ? ቁኖና ከዓን ሳሆ እዩ፣ ኣብ ክልተ እዩ ድምቀል። እዋ። ናብዚ እዩ ድቑነን፣ ናይ ቅድሚት እሺ፣ ባሪኒ። ናብዚ። ኦኬ። እዋ፣ ናይ ቅድሚት መጽያ ናብዚ ትኸይድ፣ እዋ። እዚአን ጽቡቕ። ከ ነዚኣ ይወርዳ ማለት እዩ። እዋ። ዝኸበርኩም ተዓዘብቲ፣ መርዓት ብሄረ ሳሆ ከምዚ ክትርእይዋ ዝጸናሕኩም ቅንጅውጅው ዝበለት ዝተፈላለየ ጌጻጌጽ ጌራ ዝማዕረገት እያ። ሓፈሻዊ ምስሊ ብሄረ ሳሆ ተላሊኹሞ ክትኮኑ ተስፋ ይገብር። ሕጂ ኸኣ ናብ ካልእ ብሄር ሒዘኩም ክኸይድ እየ። ተኸታተሉ። ጸወታ ከንዳይ ኣብ ዝተፈላለየ ብሄራትና ዘሎ እዩ። ዝኸበርኩም ተዓዘብቲ፣ እዞም ካብ ደገ መጺኦም ዘለዉ ቆልዑ ንወግዓዊ ባህሊ ጸወታኦም ክላመድዎ እዮም ዝፍትኑ ዘለዉ። ንመጀመርያ ግዜ ዲኺ ክትፍትንያ ዘለኺ? እወ። መን እዩ ሽምኪ? ኤልዳና ዳንኤል። ኤልዳና ዳንኤል። እንታይ ትበሃል እዛ ክትጻወትያ ዝጸናሕኪ ጸወታ? እስከ። እ? ኣቤላ፣ ንገራ። ሓራይ። ሓንዳይ። ሓንዳይ። ከመይ ጌርካ እያ ትጽወት? በብሓደ እንዳልዓልካ። ሽዑ ኸ? ድሕሪ በብሓደ ምስ ወዳእኻ ኸ? በብክልተ እንዳገበርካ። በብክልተ ምስ ወዳእኻ ኸ? በብሰለስተ ድሕሪ ሓንቲ ኣልዕላ። ሽዑ ኸ? እዚ ሰሰለስተ ምስ ወዳእኻ ኸ? ጉንዲ ትእቱ። ዴቦ እያ ትበሃል። ድሕሪ በብሰለስተ ምስ ወዳእኻ። ኣብ መወዳእታ ኸ እታ ናይ ስዕረት ጸወታ እንታይ ትበሃል? እ? ጉንዲ። ጉንዲ። ጉንዲ ወይ ከዓ ደቂ ንብላ ነርና ኣብ ግዜና ኸ። ከይመለኽክያ ከይትኸዲ። ካበይ ዓዲ ኢኹም መጺኺ? ሸወደን። ካብ ሸወደን። እሞ ደስ ኢልኪ ዶ ኤክስፖ ከመይ ረኺብክዮ? ማራ ጽቡቕ፣ ብጣዕሚ እ? ደስ ዝብል እዩ። እዋ። እንታይ እንታይ ተላሊኺ ኣብ ብሄራት ናይ ኤርትራ? እዚ ጸባ ከመይ፣ ከምዚ ጸባ ምሽ ኣሎ ዝእትወሉ ነገር፣ እዋ። ኣብኡ ከመይ ጸባ ዝስራሕ? ጸባ ኣርጊእኻ? እዎ። እንታይ ከም ዝስራሕ? ርግኦ። ተርግኦ፣ ሕራይ። እዚ ልኻይ። ልኻይ። ሽዑ? እዚ ልኻይ ምስ ኮነ ኸዓ መወዳእታ ናብ ጠስሚ ትቕይሮ። ኣሃ። እዚኣ ኣጽኒዕክያ ኢኺ? እወ። እ? እሞ ንዓዲ ሒዝናኪ ዶ ክንወርድ ትደግምያ ዲኺ? ደግማ? እ? ትደግምያ ኢኺ? ደግማ። ኦ፣ ጽቡቕ። ኣዚና ኢና ነመስግን። የቐንየልና። ዝኸበርኩም ተዓዘብቲ፣ ሕጂ ኸኣ ምስዛ ትሰምዕዋ ዘለኹም ጣዕሚ ዜማ ተሰኒና ናብ ብሄረ ዓፋር ኢና ኸይድና ዘለና። ነጌሴ። ነጌሴ፣ ነጌሴ። ጽቡቕ ኣለኹ ድየ? ጽቡቕ ኣለኹ። ኦ። ነጌሴ ይበሃል። እዋ። ኦ። ሽምካ፣ ሙሉእ ሽምካ መን እዩ? ሽሜ ሓሰን ዑስማን ከሚዳ ይበሃል። እዋ። ሕጂ ንስኺ ዝሓተትክኒ ምልሰላ ኢኻ። ጽቡቕ። ኣነስ በዛ ኣብዚ ድሕሬና ዘላ ጃልባ ንዞባ ሰሜናዊ ቀይሕ ባሕሪ ትውክል እየ ክሓተካ፣ ክንደይ ጌራ ትኸውን ካብ ትስራሕ እዛ ጃልባ? እዛ ጃልባ? እዋ። ካብ ትስራሕ? እዋ። ካብ ትስራሕ ሕጂ ብዙሕ ኣለዋ። እዛ ኣብዛ ትቐመጥ እንድያ ኩሉ ግዜ። እዋ። መፂና ብግዜ ፈንከ ክስቦ ክኸውን ከሎ እዋ። መፂና ኸዓ ንሰብ ክነርኢ ትውክለልኩም እያ። እዋ። ሕጂ እዛ ጀልባ፣ እዋ። እዛ ባሕሪ እንድያ እዛ ትንታ? እዋ። እዛ ጀልባ እያ። እዋ። ሰዳፋ ትበሃል እዛ። ሰዳፋ? እዋ። ኣየነይቲ ሰዳፋ ትበሃል? እዛ ንእሽተይ ሰዳፋ ትበሃል። እዛ ትርእይዋ ዘለኹም ንእሽተይ ጃልባ ዝኸበርኩም ተዓዘብቲ ሰዳፋ እያ ትበሃል። ትበሃል። እኹል ዓሳ ትገፈልኩም እዚኣ? ሕጂ እዛ ኣብ ቀረባ ቦታታት ትሰርሕ እያ፣ ምስ ዓቢ ጀልባ ሕብሪ እዚ ትበሃል። እዋ። ትወፍር እያ እሳ። ምስ ትወፍር እዋ። ሰደፍ ኣብ ግዜ ኣቦታትና ሰደፍ ይሰርሑላ ነይሮም። እዋ። እቲ ሰደፍ ኣብ ውሽጡ ሉል ይጸንሕ። እዋ። እንታይ ይጸንሕ? ሉል። ሉል። ዕንቂ ሉል? ሉል፣ እዋ። ኣብ ዕሙቕ ባሕሪ፣ ኣብ ዕምቂ ባሕሪ እዋ። ይጸንሕ እዩ። እዋ። ሉል እዩ ዝበሃል። እዋ። ሕጂ እቲ ሉል ከም ወርቂ ብልጽልጽ ዝብል እዩ። እዋ። መብራህቲ ኣለዎ። እዋ። እሱ ይጠቀሙ ነይሮም ኣቦታትና ቀደም። እዋ። ሰዳፍ ዝበሃል ሰብ ዝኾይኑ ሰዳፋ ተባሂላ እሳ ሹማ። ካብኣ ዝመጸት እያ፣ ካብታ ሰደፍ ዝመጸት እያ። እዋ። እሳ ናይ ሰደፍ መስርሒት እያ። እዋ። ሕጂ ሽራዕ ኣለዋ፣ ማቶር እንተዘይብልካ እዋ። በዛ ሽራዕ ይኸይዱ ነይሮም ቀደም። እዛ ትርእይዋ ዘለኹም ሸሪዕ ትብል ዘለኻ በጃ ሞተረ ኮይና ከተገልግል። እዞም ኣብዚ ታሕቲ ንሪኦም ዘለና ኸ ውፅኢት ቀይሕ ባሕርና ድዮም? ሻርኪታት እንድዮም። እዋ። ኩሎም ሻርካት ዝተፈላለዩ ዓይነት እዮም። እዋ። እዚ ኣስናን ጥራሕ እዩ ዘምፃና። እቲ ሃሽ ይበሃል። ሃሽ? ሃሽ። ሓራይ። እዚ ንምራዊ ይበሃል። ሓራይ። እዚ ጣሓበራ ይበሃል። እንታይ ይበሃል? ጣሓበራ። ሓራይ። እዛ በዲ ከበላ ይበሃል። እዛ ቆርና ትበሃል። እዋ። እዋ። እዚ ኸዓ ዕንቁታት ይመስለኒ። እዚ ኣብ ቀረባ ባሕሪ ይጸንሕ እዩ፣ ኣብ ቀረባ ቦታ ማለት ኣብዚታት። ብኢድ ዳህሲስካ ክወፁ ዝኽእሉ እዮም። ይወፁ። ጽቡቕ። እዚኣ እዋ። እዛ ጽፍሪ እንድዩ ኣብ ውሽጢ እዚኣ እዩ ዝነብር። ኣብ ውሽጢ እንስሳ እዩ ዝጸንሕ። እዋ። ካብ እንስሳ መንጠቃ። ሓራይ። ሕጂ ጨና ይጠቀመሉ እዚ። እዋ። እንታይ ንጨና የገልግል? እዋ፣ ሕርካ ይበሃል ብዓፈር። ካብዚ ዝወፅእ ንጨና ዝጠቅም እዩ፣ እዚ ታሕቲ ዝሪእዎ ዘለኹም ዝኸበርኩም ተዓዘብቲ። ሓራይ፣ እዚ ኸ? እዚ ኸ ጊሊ ይበሃል ብዓፈር። እዋ፣ ዓይኒ እዛ ጽፍሪ ኣውፂእኻ ኸዓ እዋ። ኣብ ጽፍሪ ናታ ኣውፂእኻ ንዓኡ ትደርብዮ ኣብ ባሕሪ፣ ጽፍሪ ካልእ ይበቁል። እቲ ጽፍሪ ንምንታይ የገልግል? ንምንታይ ይጠቅም? እሱ ከዓ ንጨና ይኸውን፣ ሰንዳን ናይ ጨና። ጥዑም ጨና ኣለዎ? እዋ፣ ጨና እዚ ኣብ ዱካኪን ዝስራሕ ካብዚ እዩ ዝስራሕ። ጽቡቕ። እዚ ከዓ ዓሳ ዓረቢ ዝበሃል። ዓሳ ዓረብ? እዋ፣ ዓረቢ ይበሃል። እዋ። ብዙሕ ዓይነታት እንድዩ እዚ ዓሳ ዓረቢ። ሕጂ ብዙሕ ዓይነታት እንድዩ። እዋ። እዛ ገልዌንታ ትበሃል። በቕማ ኣሎ። ብዙሕ ዓይነታት ኣሎ። ስማት ዓሳ ዓረብ እዩ። ሕጂ ንሳርዲን፣ ንዘይቲ ዝተሰርሐሉ ኣብ ፋብሪካታት ከምኡ እዩ። ንሳርዲን ወይ ከዓ ንዘይቲ እንገልገለሉ ዓለት ዓሳ እዚ ትርእይዎ ዘለኹም ዝኸበርኩም ተዓዘብቲ። እስከ ናብዚ ንኺድ። እዚ ከዓ ኮክያን ይበሃል። እዋ። ቀደም ኣቦታትና ይሰርሕሉ ነይሮም። እንታይ ይሰርሕሉ ነይሮም? ሕጂ እውን እንስሳ ኣለዎ እንድዩ ውሽጢ። እንታይ ዓይነት እንስሳ ኣለዎ ውሽጢ? እንስሳ ከምዛ ሓሰኻ ዝመስል እንስሳ ኣብ ውሽጢ ኣለዎ። እዋ። ሕጂ እታ እብኒ እያ ጥራሕ ንጥቀም ንሕና። እታ እብኒ ሻሕኒ ናይ ፍንጃን ዝመስል ኣሎ ምሽ ኣሎ? እዋ። ፍንጃን ዝመስል ብያቲ። እዋ። ናይ ሽቓቕ ባዞ። እዚ ሰራማኒ። እዋ። ካብዚ እዩ ዝስራሕ። እዋ። እዚ ንጥቀመሉ። ኖ፣ ኖ፣ ሴራሚክ እንዲ ዝበሃል። ሰራሚክ፣ ንሰራሚክ እዩ ዘገልግል። እዋ። ክቡራት ተዓዘብቲ፣ እዚ ትርእይዎ ዘለኹም መቓብር ናይ ብሄረ ዓፋር እዩ። እዚ ኣብዝን ኣብዝን ዘሎ ምልክት ናቱ ርእሱ ዝኸኣለ ትርጉም ኣለዎ። እዛ ኣብዚ ትርእይዋ ዘለኹም ሸኻል ንባዕላ ትርጉም ኣለዋ። ስለምንታይ እዩ ከምዚ ዓይነት ክቢ ዘለዎ መቓብር ዝግበር? ስለምንታይ እዛ ሸኻል እዚኣ ኸ ኣብዚ ተሸኺላ ኣብዚ ደየላ? ንዝያዳ ስፍሕ ዝበለ ሌላ ናባኹም ከብሎ እየ። መጀመርያ ሽም መን ክብል? ሽም ጀማል ኑር ኣሕመድ ካብ ንኡስ ዞባ ገልዓሎ እየ። ሕጂ እዘን ጀማል ኑር ኣሕመድ ካብ ንኡስ ዞባ ገልዓሎ። ሓራይ። እዘን መቓብር ክልተ ዓይነት መቓብር እዩ። እዋ። ሕጂ እዚኣ ብጸላም እምኒ ተሰሪሓ ዘላ ሕነ ዘይተፈደኣ መቓብር እያ ትበሃል። እዋ። እታ ካብኣ ብርኽ ትብል ጻዕዳ እምኒ ዘላታ ኸኣ ሕነ ዝተፈደኣላ መቓብር እያ ትበሃል። እዋ። ሕጂ ሰብ ብሰብ እንድሕር መይቱ ብጸላም እምኒ ተሰሪሓ፣ እቲ ጸላም ምልክት ኸኣ ምልክት ናይ ሓዘን እዩ ዝገልጽ። ልክዕ ኸኣ እታ ኩናት ኣብ ርእሰ እታ መቓብር ኮፍ እያ ትብል። ሕነ ኣይተፈድየን ማለት እዩ። ሕነ ኣይተፈደን። ጋሩ ምስ ተዓጸወ፣ ክልተ ስድራ ምስ ተረዳድኡ፣ ጉዳዩ ምስ ተወደአ፣ ልክዕ እታ መቓብር፣ እታ ብጸላም ተሰሪሓ ዝነበረት መቓብር ልዕሊኣ ጻዕዳ እምኒ ይገብረላ። እዋ። እታ ጻዕዳ እምኒ ኸኣ ትርጉም ኣለዎ። እቲ ጸላም ምዃኑ ምልክት ናይ ሓዘን እዩ። ሓዘን ኣብቲ እቶም ስድራስ ኣብ ሓዘን ከም ዘሎ እዩ ዝገልጽ። እዋ። ደሓር ጋሩ ምስ ተዓጸወ፣ እቲ ጻዕዳ እምኒ ምግባር ግን፣ ጻዕዳ እምኒስ ትርጉማሲ ስኒ እያ ትምልከት። ስንኻ ልክዕ መዓስ እዩ ዝረአ? ሰብ ፍሽኽ ምስ በለ። ኣሃ። ፍሽኽ ምስ በለ፣ ሰብካ መዓስ ፍሽኽ ዝብል? ልክዕ ምስ ተዓረቑ፣ እዋ። ብሓንሳብ ፍሽኽታ፣ ብሓንሳብ ሓጎስ ስለ ዝሰምዖም፣ እዋ። እዚኣ ደበስ እዩ ዝገልጽ። ብፍሽኽታ ከም ዝተዓጸወት ምልክት እዩ እቲ ጻዕዳ እምኒ ዝገልጽ ማለት እዩ። ሕጂ እዚኣ ኸኣኒ እንድሕር ዕርቂ ዘይተፈጸመ ወይ ከዓ እቲ ናይ ሕነ እንድሕር ዘይተፈጸመ እዩ ዝግበር። ሕጂ ተረዲኤካ እንተ ደኣ ሃልየ፣ እዚ መቓብር እዚ ናይ ዝተባእሱ ዝግበር ምልክት ይመስለኒ። እዘን እዋ፣ እዘን ሲ ሰብ ብሰብ እንድሕር ሞይቱ፣ እዋ። ብኸምዚ መሰረት እዩ ዝቐበር ማለት እዩ። እዚ ዝነበረ ባህሊ እንድዩ፣ ባህሊ ናይ ዓፋር እዩ። ልክዕ እቲ ኩናት ብሰብ ስለ ዝሞተ፣ ጋሩ ስለ ዘይተኸፈለ፣ ልክዕ ከምቲ ኣብ መንጎኦም ዘሎ ግርጭት እዩ ዝገልጽ። እዋ። እቲ ጸላም ምልክት ከኣ ልክዕ እቲ ዝነበረ፣ ዘሎ ኣብ መንጎኦም ዘሎ ሓዘን እዩ ዝገልጽ። ደሓር እቲ ጻዕዳ ምልክት ኣብ ልዕሊ ዝገብሮ ከኣ እቶም ክልተ ስድራ ምስ ተረዳድኡ፣ ጋር ምስ ተኸፈለ፣ ጉዳዩ ከም ዝተወደአ ብኽታ ዘላ ጻዕዳ እምኒ ኩሉ ሰብ ማለት እዩ የረጋግጽ ማለት እዩ። ክቡራት ተዓዘብቲ፣ ከምዚ ትርእይዎ ዘለኹም፣ ነዚ መቓብር ፍልይ ዘብሎ ከምዚ ክግለጸልና ዝጸንሐ እዩ። ዕድመ ጸጊቡ ብኣምላኹ ዝሞተ ሰብ ከ መቓብሩ ከመይ ይመስል? ልክዕ እዘን ዝገለጽክዎ ሕነ ዝተፈደየን ሕነ ዘይተፈደየን እዩ ዝበሃል። እዋ። ልክዕ ካልእ ሰብ እንተኾይኑ ግን እዋ። ይቐበር እዩ። እቲ ቀብሪ ኸኣ ልክዕ እምኒ ጥራሕ ተገብረሉ። ዝኾነ ምልክት ኣብ ልዕሊ ኣይትገብሮን ኢኻ። ኣይትገብሮን። ኣይትገብሮን ኢኻ። ምልክት ተገብረሉ ግን እዚ ፍልይ ስለ ዝኾነ ማለት እዩ። ሕነ ዝተፈደየን ሕነ ዘይተፈደየ መቓብር ብኸምዚ ስለ ዝተፈላለየ እዘን ክልተ ቀብሪ ብኸምኡ ተፈልዮ ኣብዛ ፌስቲቫል ክንሪኦ ወሲንና ማለት እዩ። እቲ ብኖርማል ዝሞተ ሰብ ግን ልክዕ ብኖርማል እምኒ ኣኽቢብካ ወላ ሓንቲ ምልክት ኣይተገብረሉን። ክቡራት ተዓዘብቲ፣ ሓዳሽ ሌላ ወይ ከዓ ሰሚዕናያ ዘይንፈልጥ ባህሊ ናይ ብሄረ ዓፋር ኣብ ግዜ ባእሲ ብሰብ ኣብ ዝተቐትለ ሰብ ዝግበር ምልክት ናይ መቓብር ከም ዝረኣኹምዎ እዩ። ካልእ ገጻት ምስሊ ናይ ብሄረ ዓፋር እንታይ ይመስል ክንርኢ ኢና። ብሓባር ንኺድ። ኬኒ ወሪሱ። እዋ። ኣሃማ ደግሓይ ዲሲ ተረስና የለሃይና። ኢብና ሃብና፣ ዓሩሱ ሃብና፣ ኢብና ካዱ ሃብና። ኣህ በኩነይታይ ገሰለስ ሃይና የለሃይና ኬይ። ኣህ መደግደጋይ። ኣሃማ ኣወላ ቢርቲ መነና ኣቲ የኔ። ዳይ ኣህ ማካይ። ሓደ ከመን ህያይ፣ ኣህ ካዱ ማካይ ሙቱ ከዲ ኣያ ኔኒ። እስከ እሳ ክሪኣ? እዚኣ ናይ ምንታይ እያ? እዚኣ ኸኣ ናይ መኸወፂ ጸብሒ ማለት እዩ። ጸብሒ ክትሰርሕ ከለኻ በዚኣ ኸኣ ተካውሶ ማለት እዩ። ካብ ጣውላ እዩ ተሰሪሑ? ካብ ጣውላ እዩ እዚኣ ተሰሪሑ። መኾሲ እያ? እዚኣ መኾሲ ናይ ጸብሒ እያ። እዚኣ ኸኣ መኾሲ ናይ ተጽሚ ማለት እዩ። ካብቲ ኮዳ፣ ካብታ መትሓዚስ ምውጻእ ማለት እዩ። ኮዳ እዚኣን እንድየን። እዋ። እዚኣ ኮዳ ልክዕ ጸባ፣ ጸባ እዩ ድሕዝ እዚ? ይሕዝዎ። እዋ። እቲ ጸባ ሽዑ ጥስሚ ንኸተቐይሮ፣ እዋ። ይሕቆን እዩ። እዋ። ብድሕሪኡ እቲ ጥስምን ጸባ ምስ ተፈላለየ፣ እዋ። በዚኣ ጌርካ ተውጽኦ ማለት እዩ። እዚኣ ኸኣ መግፈፊ ናይ ልኻ መግፈፊ፣ እንኮላይ ትኸውን። ናይ ልኻ ናይቲ ጥስሚ ዝስርሓሉ ማለት እዩ። ብዛዕባ ወግዒ ብሄር ዓፋር ኣስፍሕ ኣቢልካ ግለጸለይ። ኣብ መርዓ ድዩ? መርዓ፣ ሕጽኖት፣ እቲ ኣብኡ ዝግበር ባህላዊ ጸወታታት ኩሉ። ሕጂ ወግዒ ናይ መርዓ ጸፊሕ እንድዩ። እዋ። ሕጂ ግን እዛ ገዛ ናይ መርዓት እዩ። ልክዕ መርዓት ምስ ኣደኣ እያ ትጸንሕ። ሕጹ ኸኣ ኣገባብ ኣለዎ፣ ወግዒ ኣለዎ። ልክዕ ኣብቲ እንዳ ወዲ መጺኦም ነቲ እንዳ ጓል ይሓቱ እዮም። እዋ። ክሓቱ ከሎ ኸኣ ዝወሃብ ገዝሚታት ኣሎ። ብድሕሪኡ ልክዕ ሕጸ ምስ ተወደአ መርዓ ይግበር ማለት እዩ። እዛ ሕጂ ዝተመርዓወት መርዓት እያ። ኣብኡ ዘሎ መርዓዊ ኸኣ ናታ። እዋ። ሕጂ እዋ። እዛ መርዓት ምስ ኣደኣ እያ ትነብር። እዋ። እንዳ ኣደኣ እያ ዘላ። መርዓትን መሓዛ ኣብዚኣ እዮም ዝቕምጡ። እዛ ገዛ ኣዩንታ ትበሃል። እንታይ ትበሃል? ኣዩንታ ትበሃል። ኣዩንታ። ኣዩንታ ትበሃል። ቀደም መጀመርታ ቀዳማይቲ ብሄር ዓፈር ገዛ እታ ሕልፍ ዝበልናያ ማዕድያ ትበሃል። ብድሕሪኡ፣ ድሕሪ እቲ ማዕደ መርዓዊ ነዊ ይገብር ነይሩ። ድሕሪ እታ ገዛ ግን ኣብዚኣ ምስ ግዜ ኣብዚ ተሰገሩ። ኣብዚ ምስ ተሰገረ ብድሕሪኡ ኸ ምስቲ ምዕባለ እዛ ገዛ ኣዩንታ ተባሂላ ንስድራ ተሪፋ። ዓድዓሪ ዝበሃል ገዛ ኸ ንመርዓዊ። እንታይ ይበሃል? ዓድዓሪ። ዓድዓሪ። ዓድዓሪ ዝበሃል። ዓድዓሪ። ድሓር ክንመጾ ኢና ክቡራት ተዓዘብቲ። ዓድዓሪ። ዓድዓሪ ኸ ልክዕ እንዳ መርዓዊ፣ እዚኣ ኸ እንዳ መርዓት እያ። ምስ ኣዲኣ ትነብር፣ መሓዛ ምስ ኣሎ። ኣብዛ ገዛ ኸ ዝተፈላለየ ዓይነት ንብረት ዝሓዘት እያ። ልክዕ መትሓዚ ናይ ገዓት ኣለዋ። መትሓዚ ናይ ርጎ ጸባ ማለት እዩ። ብክስታይ ብላኻ ናይ ገረብ ዝተሰርሐ፣ ብዕንጨይቲ ዝተሰርሐ ኮር ኣለዋ። ጥሽካ ኣሎ። ኣብዚኣ ገዛ? እዎ። ጥሽ ዋላ እያ ትወስድ? ጥሽ ኣለዋ። ካልእ ዋላ ብባህሊ ዝተሰርሐ እውን መትሓዚ ሽልማት ናታ ብላኻ ናይ ዓርኮኩባይ ዝተሰርሐ መትሓዚ ከምዚ መቐመጢ ናይ ሽልማታ ዝተዳለወ ንብረት ኣሎ። ሽልማት ካ ልክዕ ብሕጂ ዘሎ ግዝምታት ኣይኮነን ቀድም ነይሩ። ብፎዳ እዩ ጓልሲ ክትሽልም ነይራ። ሕጂ እዛ ገዛ ብሰፊሑ ናይ መርዓትን ኣዲኣ እያ ትቐመጥ። ጽቡቕ። ካበይ ዓዲ ኢኺ መጺኺ? ካብ ሆላንድ መጺአ። ድሕሪ ክንደይ ዓመት ትመጽእ ኣለኺ ናብዚ? ናብ ኤርትራ ድሕሪ ከባቢ 7 ዓመት ኣቢሉ። ድሕሪ 7 ዓመት። ከመይ ረኺብክንኦ ሃዋህው ናይ ኤክስፖ? ዓመት ዓመት መጺኽን ከ ካብዚ እንታይ ኣስተማቒርክን ኢኽን ትኸዳ? ኤክስፖ ብጣዕሚ እዩ ደስ ዝብል። ብዙሕ ብዛዕባ ሃገርካ ትመሃሮ ነገር ኣሎ። ኩለን ብሄራት ናይ ሃገርካ ድማ ትርኢ። ሶ ብጣዕሚ እዩ ደስ ዝብለኒ። ኣብ ኤክስፖ መጺኺ ዘስተማቐርክዮ ነገር እንታይ ኣሎ? ኤክስፖ እንቲ ኣዝዩ ጥዑም እዩ፣ ክገልጾ ኣይክእልን እየ። ኣዝዩ ከዓኒ ተፈታዊ ዘለዎ ኩሉ ናይ ብሄረትና ጽቡቕ ነገሩ ደስ ብለካ እዩ፣ ኩሉ ኢኻ ትፈልጥ። ጽቡቕ። ኤክስፖ ኣዝዩ ጽቡቕ እዩ፣ ክንሪኢ ከኣ ማራ ተሃንጢና መጺና። ዝኸበርኩም ተዓዘብቲ፣ ሕጂ ድማ ባህላዊ መነባብሮ ብሄረ ኩናማ እንታይ ይመስል ክንዕዘቦ ኢና። ሓቢርና ንኺድ። ናባኹም ከብሎ እየ ዝኸበርኩም ተዓዘብቲ። ሽም መን ክብል መጀመርያ? ብዛየው። ብዛየው ከተማ። ጽቡቕ። እዛ ዘለኹማ ኣጉዶ መን እዩ ዝቕመጠላ? እንታይ እያ ትበሃል? እዚኣ ኣጉዶ ታሪቶ ራያ ትበሃል። ሰበይቲ ምስ ደቃ ትነብሩላ። በዚኣ ካልኣይቲ ንሪኣ ዘለና ኸ ሰብኣይ ትነብረላ ገዛ እዩ ማለት እዩ። ሰብኣይን ሰበይትን በበይኖም እዮም ዝቕመጡላ። ስለምንታይ እዩ ከምኡ ዝግበር? ሕጂ ኣብ ሓዳር መዓት ነገራት ኣለና ማለት እዩ። ሕጂ ኣብ ቅድሚ ደቅኻ ኣይኮንካን ትድቅስ፣ ኣብ ቅድሚ ደቅኻ ኣይኮንካን ትበኣስ፣ ትዘራረብ። ስለዚ ሰበይቲ ምስ ደቃ ኣብዚ ትነብር፣ ሰብኣይ ወፊሩ ምስ ተመልሰ ኣብኡ መግቢ ሒዛቶ ትኸይድ ማለት እዩ። ስለዚ ኣብኡ እቲ ሕማቕን ጽቡቕን ናይ ሓዳር ዘሎ ኣብ በይኖም እዮም ዝውድኡ። ከማ ተባሂሉ። ዝኾነ ሕማቕን ጽቡቕን ናትካ ኣይፈልጡን እዮም። ኣይፈልጡን እዮም። ኣዝዩ ደስ ዝብለካ ዝኸበርኩም ተዓዘብቲ፣ ገልጠምጠምካ ደቅኻ ኣይፈልጥዎን እዮም። ክትበኣስን ክትፋቐርን ኣብዛ ፊትና ትርእይዋ ዘለኹም ኣጉዶ እዮም ሰብኣይን ሰበይትን ዝነብሩላ። ኣብዚኣ ኸ ኣደ ምስ ደቃ ትቕመጠላ እያ። ኣብ ግዜ መርዓኸ ናይ ሕጽኖት መሕጸኒ ቦታ በይኑ ድዩ? ከመይ እዩ? ሕጂ ምስ ተመርዓዉ ሕጂ ኣብ ካልእ ብሄር እቲ ወዲ እዩ ናብ እንዳ፣ እቲ ጓል እያ ናብ እንዳ ወዲ ትመጽእ። ኣባና ግን እቲ ወዲ ናብ እንዳ ጓል እዩ ዝነብር። ኣብኡ እዩ ዝነብር። ስጋብ 4 ዓመት ኣብኡ ይጸንሕ። ስጋብ ኩሉ ዝሰርሖ እቲ ኣብ ሓሙኡ ይሕዘሉ፣ የቕምጠሉ። ሽኡ ገዛ ሰሪሑ ክሳብ ዘፋንዎም ስጋብ 4 ዓመት ዝኸውን ኣብኡ እዩ ዝነብር። ስለዚ ኣብቲ እንዳ ሰበይቲ እዮም ዝነብሩ። ኣብ እንዳ ሰበይቲ እዩ ዝሕጸን። ወግዒ ናይ ሕጽኖት ከመይ ይመስል ኸውን? ኣይፍለን ካብቲ ካልእ ህይወት ማለት። ክንደይ እዋን ይጸንሕ ንኣብነት? 2 ሰሙን። 2 ሰሙን እዮም ዝጸንሑ። ኣብ ትግርኛ ሕጂ ቁሩብ ፍልይ ይብል፣ ከምኡ ናብ ብሄረ ሳሆ ጌርና ዝጸንሓና ናይ ወርሒ ይጸንሕ። ሓዳሮም ይፈሊ ዶ ድሕሪ ሕጽኖት? ድሕሪ 4 ዓመት በይኖም? 4 ዓመት፣ ስጋብ 4 ዓመት ኣብቲ እንዳ ሓሙኡ እዩ ዝቕመጥ፣ ድሕሪኡ እዩ ዝፍለ ማለት እዩ። ሕጂ ዝበዝሕ ጉልበታዊ ስራሕ ኣብ ብሄረ ኩናማ እታ ኣንስተይቲ እያ፣ እታ ጓል ኣንስተይቲ እያ፣ እታ ዕሞ እዩ ዝበሃል እሞ፣ ከመይ እዩ ብዛዕባ እዚ እስከ? ሕጂ እቲ ዝረአ እዮም ዝዛረቡ። ሕጂ ንኣብነት እዛ ኣብዚኣ ንሪኣ ዘለና እዚኣ ወይ ማይ ትስከመላ ወይ ዕንጨይቲ ተሰኪማ ወይ ከዓ ቆልዓ ብሓደ ወገን ቆልዓ ከዓ ንብረት ከዓ በቲ ሓደ ወገን ጌራ ተሰኪማ እያ ትኸደላ። እቲ ከመይ ከመይ እዩ? ሕጂ ሰብኣይ እውን ዘይሰርሕ እውን ኣይኮነን፣ ይሰርሕ እዩ። መዓት ኣሎ ሰብኣይ ዝኣምኖ። ሕጂ ካብ ገዛ ምስራሕ ኮነ እዚ ቀፅሪ ሰብኣይ ኩሉ ዝሰርሖ ማለት እዩ። ስለዚ እቲ ኣብ መዓልታዊ ህይወት ትጥቀመሉ ሕጂ ማይ ሰበይቲ እያ ትወርድ ማለት እዩ። ደቃ እንተልዮ ደቃ እዮም ዝሕግዝዋ ማለት እዩ። ዕንጨይቲ እውን ከምኡ ሰበይቲ እያ ተብል። ሰብኣይ እውን ብገመል ከምፃላ ይኽእል እዩ። ፀገም ዝበሃል ኣይኮነን። ሕጂ ዝበዝሐ ግዜ ኣብ ጥሪት ስለ ዝወፍር እዩ እታ ሰበይቲ ኣብ ገዛ ቀፃሊ ንሪኦ። ስለዚ እቲ ዝበዝሐ ኣብ ዝወረደ ኮይኑ ይስማዓና እምበር እቲ ሰብኣይ እውን ይሰርሕ እዩ። ሰብኣይ ኣብ ደገ ስለ ዝወፍር ዝዓበየ ነገር ስለ ዝዓምም እቲ ዝበዝሕ ኣብ ገዛ ሃለኽለኽ ዝብል ነገራት ሰበይቲ ስለ ትዓሞ እዩ እምበር ማዕረ እዩ ዝብፅሖም ማለት እዩ። ሓራይ ፅቡቕ። ኣብዚ ፍልይ ዝበለ ነገር ይርኢ ኣለኹ። ነቲ ኣነባብራኹም ዝውክል ንብረት ይመስለኒ። ንዝያዳ ናብኡ ከብለኩም እየ ዝኸበርኩም ተዓዘብቲ፣ ሕጂ እውን ሰዓቡኒ። ሽም መን ክብል? ፍራንቸስኮ ገራሪ። ፍራንቸስኮ። ፍራንቸስኮ ሓወይ፣ እዚ ኣብዚ ዘሎ መሳርሒኹም ብምሉእ ከተላልየኒ ደልየ መፂእካ ዘለኹ። በዛ ሻምቢቆ ዶ ክንጅምር? ኦኬ፣ ሕራይ ፀገም የለን። እዚኣ ፎንፎላ ትበሃል። ፎንፎላ ትበሃል። ከም ንፈልጣ ባህላዊ መሳርሒ እዩ። መሳርሒ ሙዚቃ እዩ። እዚኣ ማሻንጋላ ይበሃል። ማሻንጋላ። ማሻንጋላ ይበሃል። መቐመጢ ንብረት እዩ። በረኻ ክወፍሩ እንከለዉ ዝኾነ ንብረት ኣብዚ ሒዞም እዮም ዝኸዱ። ኣነ እዚኣ ኤዳ ይበሃል። ኤዳ ይበሃል። እዚኣ ከም መንፀፍ እያ ትጠቅም። ኣብ በረኻ ከም መንፀፍ እያ ትጠቅም። ንበረኻ ኢኹም ሒዝኩማ ትኸዱ? በረኻ እዚኣ ሒዝካ ትኸይድ መንፀፍ እዩ ማለት እዩ። ስራሓት ቆርበት እዩ ኩሉ? ስራሓት ቆርበት እዩ ኩሉ። ቀደም መሸማዕ ስለ ዘይነበረ ኩሉ ብቆርበት እዩ ማለት እዩ። እዚኣ ጊላ ትበሃል። ጊላ ትበሃል። እወ። ኣብ ፍሉይ ነገራት ኢኻ ትጥቀም። ንኣብነት ኣብ መርድእ ኣብ ጎቦ ወፂኻ በዚኣ እዚኣ ትነፍሕ መንቀዊት እያ ማለት እዩ። ወላ ኣብ ፅቡቕ ኣጋጣሚታት ኣብ ዝኾነ ፅምብላት ማለት እዩ። እዚኣ ከመይ ጌርካ ክትፈልዮ ትኽእል? ማለት እዩ። ኣብ ናይ መርድእን ኣብ ናይ ከመይ ጌርካ ትፈልዮ? ኣሎ ህርመት ናቱ ኣሎ፣ ህርመት ናቱ ኣሎ። ብኣኻ ትፈልዮም ማለት እዩ። ደሓር ክናርእየኩም ንኽእል ኢና። ሰብኣይ ክነፍሓ እዩ። እሱ እዩ ዝነፍሓልና። እዚኣ ጋላ እያ ትበሃል። ክትሓርስ ክትከይድ እንከለኻ ኣብዚኣ እኽሊ ጌርካ ኢኻ ትወስድ። መዝርኢ ማለት እዩ። መዝርኢ እኽሊ ኣብዚ ጌርካ ኢኻ ትኸይድ። ከም ከረፂት ኢኻ ትጥቀመላ። እወ። እዚኣ እውን ቢያጋላ ትበሃል። ቢያጋላ ማይ ቆርበት እዩ ኩሉ። ፍርያት ቆርበት እዩ። ማይ ይኹን ፃባ ኣብዚ ሒዝካ ኢኻ ትኸይድ ማለት እዩ። እዚኣ ፍርፍታ ይበሃል። መስጎጊት ኡፍ እያ። ኣብ ግዜ ቀውዒ ወንጭፍ ማለት እዩ። እወ። ኣብ ግዜ ቀውዒ እዚኣ ኢኻ ማሸላ በዚ ኢኻ ወንጭፍ ትገብር? እወ። ማሸላ ብልጡፍ። እዚኣ ሎፋ ትበሃል። እዚኣ መገለል እያ። ከም መገለል እያ ትጥቀም። ካብ ኢላ መንጠልጠሊ ኣለዋ። መንጠልጠሊ ኣለዋ። ገመድ ኣለዋ ማለት እዩ። እቲ ገመዳ ስለ ዘየምፀረ እምበር ገመድ ኣለዋ። ከምዚ ጌርካ ኢኻ ትግልል ማለት እዩ። እዚኣ ከዓ መፅዓኒ ኣድጊ እዩ። ኣብ ኣድጊ ዝኾነ ንብረት ኣብዚ ሒዝካ ኢኻ ትኸይድ። ዝኾነ ንብረት ኣብዚ ሒዝካ ኣብ ኣድጊ ፅዒንካ ኢኻ ብክልተ ወገን ትፅዕኖ። ብክልተ ወገን ናይ ጅርባ ማለት እዩ። እወ፣ ከምዚ ናይ ጅርባ ኣብ ክልተ። ካብ ምንታይ ተሰሪሑ እዚ? እዚኣ ካብ ላኻ። ላኻ እዚኣ፣ እዚአን ኩለን ሓደ። በዚ ጌርካ እዩ ተሰሪሑ። እወ። እዚ ላኻ ናይ ዓርኮኮባ እዩ። እወ። ፅቡቕ። እዚአን ኣለዋ። መን እዩ እታ ሙዚቃ ከስምዓና? እታ ሙዚቃ መን እዩ ከስምዓና? እዚኣ ኣነፋፍሓ። እወ፣ እወ። ላኪን። እዛ ክንሰምዓ ዝጸናሕና ሙዚቃ ዝኸበርኩም ተዓዘብቲ ንኽልተ ነገር እያ ትውክለልና ኣብ ብሄረ ኩናማ። ኣብ ኣዳማምጻ ደኣ እዩ ዝፍለ እምበር ኣብ ሓጎስ ይጥቀሙላ እዮም። ኣብ መርድእ እውን ኣብ በሪኽ ቦታ ወፂኦም ከም ዝጥቀሙላ እዮም ክገልጹልና ጸኒሖም። እዚ ሒዝክንኦ ዘለኽን ስራሓት እንታይ ክትሰርሓ ዘለኽን? ኣይዶ፣ ሸፋላ። ሸፋላ እዩ ዝበሃል። እወ፣ ኮሎካ ይበሃል ሸፋላ። እወ። እንታይ እንታይ ትሰርሓ ብኡ? ሸፋላን ኮሎካ። ከምዚ ትርእይዎ ዘለኹም ናይ ዝበዝሓ ብሄራትና ናይ መዓልታዊ ንጥፈታት መሳርሒኦም ካብቲ ኣብ ከባቢኦም ዘሎ ኣግራብ፣ ካብቲ ኣብ ከባቢኦም ዘሎ እንስሳታት ብተፈጥራዊ ሃብቲ ዝጥቀምሉ ነገራት እዩ። ሓቀይ እንዴ ፍራንኮ? እዚ ሕጂ ዝሪኦ ዘለኹ ጣውላ ንምንታይ ንምንታይ ኢኹም ትጥቀምሉ? ሕዛ። እዚ እንጨቲ ምስ ወፈርና ነዚ ኢና ሒዝና ንኸይድ። እዋ። ካንጃልካ ይበሃል ብኩናማ። ካንጋልካ። ካንጃልካ ምስዚ እዩ ዝኸይድ። እዋ። እዚ ኮራ እዩ። ኣብ ኣድጊ ጽዒንካ ሕጂ ዝመጽኣኒ ኣድጊ እዩ። እዋ። ንገመል እውን ኣሎ እቢ ዝበለ። እዋ። ግን እዚ ናይ ኣድጊ እዩ። እዋ። ኣብ ኣድጊ እዚኣ ከም ኮረሻ እዩ ዝጠቅም ማለት እዩ። እዋ። ኮረሻ እዩ ማለት እዩ። እዚአን ኣብዚኣ ኢቲኻ ንኣብነት ክርእየኩም እኽእል እየ። እዚአን እዋ። ኣብ ኣድጊ እወ፣ እዚ ኣብ ጭርኡ እዩ ዝኣቱ። ኦኬ። በዚ ገመድ ኣሎ ዝእስር። ንቕድሚት ኣሲርካ፣ ብክሳዱ። እወ፣ ብክሳዱ ኣሲርካ። እዚኣ እንሀለት። እወ፣ እዚኣ ኣብዚኣ ኢቲኻ። ኣሃ። እዚኣ እውን፣ እወ፣ ኢቲኻ። ኣብዚኣ። እወ። እታ ዓይንስ ኣብዚኣ ኢኻ ተእትዋ። እወ፣ እዚአን ሕጂ ክልተ እየን። ኣብዚ ናብዚን እየን ጠጠው ዝብላ። ሕራይ። እወ፣ ኣብዚ ናብዚን ጠጠው ይብላ ማለት እዩ። ኣብዚ እወ። ኣትየን። እወ። እቲ እንጨይቲ ኸዓ ኣብዚ ርስረስ፣ ክሳብ ላዕሊ ርስረስ። እወ። ላዕሊ ኸዓ እንጨይቲ ጸዓን ማለት እዩ። ካብ በረኻ ከም ናብ ገዛ፣ እወ። መጽዓኒ እንጨይቲ ኢና ንጥቀመሉ። ጽቡቕ። ኣብዚ ኸዓ ነዋሕ ጭማራ እያ መስለኒ ክርኢ ጸኒሐ። እወ። ኣብ ምንታይ ምንታይ ኢኹም ትጥቀሙላ? እዚኣ ማሳ ኢና ንብላ። እዚኣ እንታይ ትበሃል? ማሳ ኢና ንብላ። ማሳ። ኲናት እዩ። እዋ። ኲናት ስለ ዝኾነ፣ ኲናት ከኣ፣ ኣብ ገለ እንስሳታት እዋ። ኣብ ሓንቲ ንሃድን። ንምሕዳን ትጥቀመሉ እዋ። ማለት እዩ። እዋ። ንምሕዳን ትጥቀመሉ። እዋ። እዚ እውን ጌጋጃ ይበሃል። እዚኣ ትፈልጥዎ ኢኹም። ብሓንሳእ ዶ ዕጠቕዎ እዚ? እዎ፣ ነዚ ብሓንሳእ እዩ ሒዞም ነዚ በዚኦም እዎ። ዝገብርዎ። ቀደም እዋ። ግዜ ብሓንሳእ እዮም ዝዕጠቕዎ ነይሮም። እዋ። ክንደይ ሜትሮ በፂሖ ሞት? ነዊሕ እዩ። እዋ። ሳብ ሜትሮን ፈረቓን እዋ። እዩ ዝኸውን ቁመቱ። ወይ ይኸውን እዩ፣ ረእዮ እንዶ። እዋ። ኣብ መንጎ ክጥቀምሉ ከለዉ የብልሕዎ እዮም ማለት እዩ። እዋ፣ የብልሕዎ እዮም። ኦኬ፣ ጽቡቕ። ናይዛ ጭማራ ዋልታ ኣበይ እየ ክሪኣ ጸኒሐ? ኣብዚኣ ኣላ። እዋ፣ ካብ ምንታይ ዝስራሕ ዋልታ? እዚ ካብ ቆርበት ሓርማዝ እዩ ዝስራሕ። እዋ። እዚኣ ሕጂ 100 ቆርበት ሓርማዝ እዩ እዚ? እዋ፣ 140 ዓመት ዝገበረት እያ። ካብ ንእሽተይ ኣቡርና ትበሃል ዓዲ ረኺብና ዘምጻናዮ እዩ። እዋ። ንቐደም እዩ እዚ ዋልታ እዚ 140 ዓመት ዝገበረት እያ። እዋ። ቆርበት ሓርማዝ ስለ ዝኾነ፣ ዝኾነ ኣይሓልፋን እዩ። ወላ ኲናት እውን ኣይሓልፋን እዩ። እዋ። እዚኣ እዮም ዝጥቀሙላ ነይሮም ኣዝዩ ቀደም ድልዱል። ኣቦታትና። ድልዱል እዩ። ሕጂ ከምዚ ድልዳለ ንኽሕዝ ነቲ ቆርበት ሓርማዝ እንታይ ኢኻ ትገብሮ? እዚ ቆርበት ሓርማዝ፣ ሓርማዝ ኣምጺኻ ደሓር እዋ። እዚኣ ቆርበት ምስ ኣምጻኻያ ጉድጓድ ትኽእታ። እዋ። እታ ጉድጓድ ኮፍ ኣቢልካ ኣብ እዋ። ርሕስታ እንከላ ማለት እዩ። እዋ። እምኒ እዚ ኣብታ ጉድጓድ ኢቲኻ ትጸቕታ ማለት እዩ። እምኒ ከምዚ ዝበለት፣ ኑኽ ዝበለት እዋ። ኣብኡ ይጸንሕ። እዋ። እዚአን ከኣ ብርሕስታ እንከላ፣ ብእንታሽሙ ጌርካ ታንኩላ ማለት እዩ። እዋ። ኣብ መወዳእታ እዚኣ ምስ ነቐጸት ልክዕ ከምዚኣ ትኸውን፣ ኣይትዕጸፍን እያ፣ ጠቕላላ ኣይትዕጸፍን እያ። ምኽንያቱ ትርር ዝበለ ስለ ዝኾነ ተሪር እዩ። ቅርጺ ዝኾነ ኣትሒዝካ ኢኻ ትገብሮ ማለት እወ። እዩ። ንኸምዚ ዓይነት ቅርጺ ናይ መሓዝ እዩ። ኣብዚኣ ጉድጓድ ጌርካ ልክዕ ከምዚኣ ዓቐን ጉድጓድ ጌርካ እወ። ኣብኣ ኮፍ ኣቢልካ ብእምኒ ልክዕ ንዓ ዝመስል እምኒ ጌርካ እወ። ትጸቕታ ማለት እዩ። እወ። ጸቒጥካ ትገድፋ። ድሕሪ ቁሩብ ግዜ እወ። ወላ እዚ እውን ኣብ ርሕስታ እንከላ ኢኻ ታንኩላ ኣንኩልካ መትሓዚ ትገብረላ፣ ትገድፋ፣ ይነቅጽ። ምስ ነቐጸት ዝኾነ መነቕ ኣይትብልን እያ ማለት እዩ። ምሽምሽ ኣይብልን፣ እወ። ኣይ፣ ምሽምሽ 140 ዓመት እያ ገይራ እዩ ዝብለና ዘሎ። እወ፣ 140 ዓመት እዩ ገይሩ ዘሎ ማለት እዩ። ጽቡቕ። ጭጉራፍ ባዕላ ሃሪማስ ባዕላ ተእዊ ዝብል ምስላ ኣሎ እወ። ኣብ ትግርኛ። ጌጋ ክልኣለይ እዚ ጭጉራፍ ይመስለኒ። እወ። ኣብ ምንታይ ምንታይ ይጥቀምሉ? እዚ ሕጂ ኣብ ኣንፉራ ክኸውን ከሎ፣ ኣንተ ገሊጸልኩም ነይረ ክኸውን እየ። ኣንፉራ እዚ ኣብ ወፍሪ ናይ መንእሰያት ድዩ? እወ። እወ። ወፍሪ መንእሰያት፣ ሓደ መንእሰይ ንክኸውን ዝዳሎ ዘሎ ሰብ፣ እወ። ወሲድካ ኣብ በረኻ ዝግበር ፈተነ፣ ኣብኡ እዚኣ ከም መቐጥቀጢት እያ ትጠቅም ማለት እዩ። በዚ ዝቕጥቀጥ? በዚ ዝቕጥቀጥ፣ እወ። በዚ ሰብነቱ ዝቕጥቀጥ ንምርግጋጽ ዲኻ? ሰብነቱ ንምርግጋጽ፣ ተጻዋርነቱ ንምርግጋጽ፣ ጽባሕ ንግሆ ሰብኣይ ይኸውን ስለ ዘሎ፣ ኣቦ ክኸውን ስለ ዝኽእል፣ እወ። ተጻዋርነቱ ንምርግጋጽ በዚ ጌርካ ትቕጥቅጦ ማለት እዩ። ከምዚኣ እንከላ ግን እወ። ዓባይ ጽቡቅ ጌራ ዝተሰርሐት፣ እወ። ኣብዚኣ፣ ብዕንጨይቲ ዝተሰርሐት ኣላ፣ ንውህ ዝበለት። ዕንጨይቲ መትሓዚ ዘለዋ። እወ። እወ። ንሳ፣ ኣብ ግዜ ምሕራስ እወ። ኢና ንጥቀም። መሕረስ። እወ፣ መሕረሚ ላም፣ መሕረሚ ኣሓ፣ እወ። መሕረሚ ገመል ኢና ንጥቀም ማለት እዩ። እዚ ግን ንሰብ እዩ። እወ። ንሰብ ከምዚ ፍኹስ ዝበለ እዩ። ተሪር እዩ። መራ ሰብ፣ እወ፣ ፍኹስ ዝበለ እዩ። ይኣኽሎ ኣይፈኾሰን። በዚ ምቕጥቃጥ ይኣኽሎ። እወ፣ እወ፣ እወ። ካብዚ ተሪር እዩ እቲ ናይ እንስሳ። ካብዚ ተሪር እዩ። ካብዚ ተሪር እዩ። እዚ እውን ተሪር እዩ። እወ። ተሓሪምካ ከም ላማ እዩ ጭድድ ጭድድ ዘብለካ። ብጣዕሚ፣ ኣተሓራርሙ ዝፈልጥዎ ከዓ ኣለዉ። ኣገባብ ኣለዎ። ኣገባብ ኣለዎ። ኣበይ ትሓርሞ፣ እወ። ኣበይ ኣይትሓርሞን እወ። ይፈልጥዎ እዮም። ሕጂ ክሓርምዎ እንከለዉ ኣብቲ ክሃስዮ ኣብ ዘይክእል ቦታታት እዮም ዝሓርምዎ ማለት እዩ። እዮም ዝሓርምዎ። እቱ ንክተረጋግጽ ኢልካ ኣብ ዘይህረም የለን። ኢድካ ስሒትካ እውን ኣብ ካልእ ማለት ዘይተደለየ እውን ክትሃርሞ ስለ ትኽእል እወ። ብጣዕሚ፣ ከቢድ እዩ። እወ። ክትጻወሮ ከቢድ እዩ። ግን ተጻዋርነት ክትጻወሮ ስለ ዘለካ ተጻዊርካ ትሓልፎ ማለት እዩ። መናይ መሓድ ውሒድ ነሰዩ ልብየ ምን ኣካኑ ገለ ደርገገዮ። ክትፈቱ ግል ይጥበቱ ይሕመዩ ፍትጣን ሓገበት ሚደዩ። ጋነንጋኮ፣ ጋነንጋኮ፣ ጋነንጋኮ ተላይ መሰንቆ እልክሉ፣ እልክሉ፣ እልክሉ ሰበብኪ ትበርዶ። እግርየ ሓቴን ኣጣመት፣ እግርየ ሓቴን ኣሳትየት፣ ፍቲኪ ታጭምየ ባየት፣ ኣሰረተኒ፣ ተኒ ሸቂት ወክርታይ። ዕዳጋታት ኤክስፖ ከመይ ኣሎ? ስነ ጥበበኛ በያኒ ኑር። ብጣዕሚ ጽቡቕ ኣሎ። መቸም ዓመት ዓመት ከምዚ ኢልካ ክትዝክሮ ከለኻ እዋ። ብጣዕሚ እዩ ደሕጉሰካ። እዋ። ፌስቲቫል ማለት ሲ ከምዚ ንግደት ዓይነት እንዲ እዋ። ንኹሉ ሰብ ኣብዚ ዘራኽብ እዩ። ኣብ ደገ ዝነበረ፣ ኣብዚ ውሽጢ ዝነበረ እዋ። ብጣዕሚ እዩ ዘራኽበካ። እዋ። ስለዚ ሲ ፌስቲቫል ብጣዕሚ፣ ብጣዕሚ፣ ብጣዕሚ ኣዝዩ ደስ ዝብል እዩ። ዝተፈላለየ ፍርያት ትረኽበሉ፣ ዝተፈላለየ ኣቑሑ ትረኽበሉ፣ ብጣዕሚ ርትዓዊ እዩ። ከምኡ ድማ እዚ ሳሙሳ ጣዕምያ ትሪኦ ዘለኺ ምስ ከምኡታት ተዘይኮይኑ ፌስቲቫል ናይ ብሓቂ እዩ ደሐጉሰካ እዩ። ናይ ብሓቂ በጻሕቲ ጽቡቕ ሕሽሽ ኣለዉ ዶ? ብጣዕሚ፣ ብጣዕሚ ጽቡቕ ሕሽሽ ኣለዉ። ኦ። ጽቡቕ ሕሽሽ ኣለዉ። ጽቡቕ። ዓሚ ኣብ ተመሳሳሊ ግዜ ከምዚኣ ተራኺብና ነይርና። እወ፣ እወ። ሎሚ ዓመት ከምኡ። እወ። ናይ ዓምን ናይ ሎምን እንታይ ፍሉይነት ኣሎ? እወ፣ ብጣዕሚ ጽቡቕ እዩ። ናይ ብሓቂ ሰብ እንዳበዝሐ ይመጽእ ኣሎ። እቶም ቆልዑ ዝነበሩ እንዳዓበዩ ይመጹ ኣለዉ፣ ካልኦት ሒዞም እንዳመጹ ኣለዉ። ናይ ብሓቂ የሐጉሰካ እዩ። ቆልዑ ከመይ የስተማቕርዎ እስኻ ብትዕዝብትኻ? ናይ ብሓቂ ኣበይ እንዳ ቲፋኖስ እንዳ ሚልዮን እንዳበሉ እዮም ዝመጹ ንዝገርም እዋ፣ እዩ። እዋ። እዋ፣ ጽቡቕ። እዋ፣ እዋ። እንዳ ቲፋኖስ እንዳበሉ እዮም ዝመጹ። ኣነ ብጀካ ስነ ጥበብ እዚታት ይነጥፍ እየ። ጽቡቕ። ምስ ስድራይ፣ ምስ ደቀይ፣ ምስ ሰበይተይ እዋ። ከምዚታት ንነጥፍ ኢና። ናይ ብሓቂ ደስ ዘብል እዩ። ብጣዕሚ፣ ብጣዕሚ። ኣብ ሕጂ ከምዚ ኣጋጣሚ ጥራይ ድዩ ዋላ ኣብ ካልእ ግዜ? ኣብ ካልእ ግዜ እውን ኣብ ገዛውትና ንነጥፍ ኢና። ከምዚ መርዓታት ክህሉ ከሎ ኸዓ ይጠልባ እየን። ብጣዕሚ ደስ ይብል። ከመይ ይኸደልኩም እሞ ኣሎ? ብጣዕሚ ጽቡቕ፣ ብጣዕሚ ጽቡቕ። ናይ ብሓቂ ዕርፍቲ ከማን የብልናን። ዓበይ መዘከርታ ዘለዋ ፊልም ኢሎም፣ ንሕና እውን ብሽማ ካብዚኣ ሓሸሽና ክንከይድ ኢና። Thank you። የቐንየለይ ከዓ። ክብረት ሃበኒ። Thank you። ሃዋህው ፌስቲቫል 2025 ከምዚ ክትከታተልዎ ዝጸናሕኩም እዩ ነይሩ። ዝኸበርኩም ተዓዘብቲ፣ በዚ ዝተፈላለየ መደባት ዘቕረብናልኩም ዓጊብኩምን ተዛኒኹም ክትኮኑ ተስፋና እዩ። ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ሰላም ሰፎ ንቕነ ንኹልና። ደሓን ቀንዩ።